ደጋጊምኪ ድመቒ ከም ሓቂ። እተን ሰለስተ መሓዙት ኣብ ከተማ ኣዲስ ኣበባ ካብ ዝርከቡ ዝኸበሩን ዘመናውያንን ኣፓርትመንት ኣብ ሓደ ብሓባር እየን ዝነብራ። እቲ ዓቢ ገዛ ብኽቡራት ኣቑሑት ዝተሰለመ እዩ ነይሩ። እዚ ድማ ብሰንኪ ጻዕረን ዘይኮነስ ብሰንኪ እታ ብጽባቐኣ እትምካሕ ልዋም ዝመጸ እዩ። እተን ክልተ መሓዙታ ክብራን ብርኽትን ይበሃላ። ንሳ ብተምጽኦ ገንዘብ እየን ዝናበራ። ልዋም ተኽለ ሰውነታ ማራኺ፣ ኣዒንታ ከም ኮኾብ ዝበርህ፣ ጽባቐኣ ሰብ ዘዛርብ ምልክዕቲ ጓል ሄዋን እያ። ብኣጻብዕቲ ካብ ዝቑጸራ ናይ ውሽጢ ዓዲ ፊልምታት ከም ተራ ተዋሳኢት ኮይና እኳ ሰሪሓ እንተነበረት፣ ግን ንገዛእ ርእሳ ከም ሓንቲ ህብብቲ ናይ ሆሊውድ ኣክተር ሞዴልን ገይራ እያ ትሪኣ። ህይወታ ብምሉኡ ኣብ ውሽጢ ስክሪን ቴሌፎና ዝተሓጽረ ኮይኑ፣ ሶሻል ሜድያ ብፍላይ ድማ ኢንስታግራምን ቲክቶክን ብምቾት ክትነብር ዘኽእላ ገንዘብ እትእክበሎም ካብ መዘናግዒ ሓሊፎም ምንጪ ኣታዊታታ እዮም። ፊልተር ዘይብሉ ተፈጥሮኣዊ ስእልታታ ክትዝርግሕ ከላ ደቂ ተባዕትዮ ብኮመንት ይዓብዱላ። ጽባቐኣ ንምግላጽ ናይ ቃላት መዓት የውርዱላ። ብኢንቦክስ መልእኽቲ የውሕዙላ። ቴሌፎና ብቐጻሊ ክትድወል ኣይተዕርፍን። እዚ ኩሉ ቆላሕታ፣ እዚ ኩሉ ውቁብ ቃላት፣ እዚ ኩሉ ደወል ጥራይ ግን ንልባ ኣይሰልብን፣ ንቐልባ ኣይስሕብን። ልዋም ንፍቕሪ ብዓይኒ ዶላር፣ ብዓይኒ ክቡር መኪናን ቪላን ገዛን ጥራይ እያ ትዕቅኖ። ኣብ ኣእምሮኣ ፍቕሪ ዝበሃል ቃል ትርጉሙ ምቾት እዩ ነይሩ። ሰለስቲኤን መሓዙት ኣብቲ ኣፓርትመንት ብሓባር ደኣ ይንበራ እምበር፣ እታ ብርኽቲ ትበሃል መሓዝአን ጠባያ ምስ ክልቲኤን መሓዙታ ክነጻጸር ከሎ ከም ሰማይን ምድርን ፍጹም ዝተረሓሓቐ ስብእናን ኣተሓሳስባን ነበራ። ብርኽቲ ንልዋም ካብ ፍቕሪ ነገራት፣ ካብ ስብእና ገንዘብን ብምቕዳም ጌጋ ምዃኑ ገሊጻ ክትምዕዳ ከላ፣ ክብራ ግን ናይ ልዋም ደጋፊት እያ ነይራ። ሓደ ምሸት ልዋም ኣብቲ ክቡር ሳሎን ተጋዲማ ቴሌፎና ስክሮል እናገበረት ከላ፣ ሓደ ስኡን ግን ድማ ምልኩዕ መንእሰይ ንነዊሕ እዋን ኣብ ሶሻል ሜድያ ክከታተላ ዝጸንሐ ኣብ ኢንስታግራም ከም ዝደልያ ገሊጹ ናይ ፍቕሪ ሕቶ ኣቕረበላ። ልዋም ልክዕ ነቲ መልእኽቲ ምስ ረኣየት ብርኽቲ ከም ዘይትሰምዓ ስለ ትፈልጥ ብላግጺ እናጨደረት ንክብራ ጸውዓታ። እሞ ድማ እቲ መልእኽቲ ዓው ኢላ ብጫርቃን ላዛን እናኣንበበት ብሓባር ሰሓቓ። ብርኽቲ ኣብ ሓደ ሳሎን ኮፍ ኢላ መጽሓፍ ተንብብ ነበረት። መልክዓ ከም ልዋምን ክብራን ማራኺት እኳ ተዘይኮነት፣ ልቦናኣ ግን ብኣልማዝ ዝግመት ሰብኣውነት እተቐድም ሓቀኛን ትሕትን መሓዝአን እያ። እቲ ዝብልኦ ዝነበራ ብድዐ ዘረባ ክትሰምዕ ከላ ውሽጣ ይሓዝን ነበረ። "ርኢኸዮ ዶ እዚ ድኻ ዝብሎ ዘሎ?" በለት ልዋም ብንዕቐት እናሰሓቐት። ኣዘራርባኣ እውን ንዕቐት ዝዓሰሎ ነበረ። "እዚ ካብ ጅቡኡ ንታክሲ ዝኸውን ገንዘብ ዘይብሉስ ንዓይ ንልዋም ክፈቱ ይምነ? ካብ ምምናይ ሓሊፉ ድማ ክሓተኒ?" ኢላ ናይ ንዕቐት ምስ ሰሓቐት፣ "እዋይ ሰብ፣ ድኻ ወዲ እኮ ቅድሚ ንፍቕሪ ምሕታቱ ክጽዕር ገንዘብ ክሕዝ ኣለዎ። ሓሲብክዮ ዲኺ ምስኡ ፍቑር ብእግረይ እናኸለልኩ ኣብ ሕሳራት ቤት መግቢ ፋታ ክበልዕ?" ኢላ ልዋም ሰሓቐት። ክብራታ ብባህሪኣ ካብ ልዋም ብዙሕ ዘይትፍለ፣ ከምኣ ብልጭልጭ ትፈቱ ካልኣይቲ መሓዛኣ ብሓባር ኣንቃዕሪራ ምስ ሰሓቐት፣ "እወ ብሓቂ፣ ድኻ ወዲ ኸ እንታይ ፍቕሪ ፍሊጥዎ እዩ? እግሩ ተሓጺቡ ዘይድቅስ፣ ፍቑር ዶ እንጌራ ክኾኖ እዩ?" ኢላ ንልዋም እናደገፈት፣ "መሓዛይ፣ ንዓኺ ዝምጥን እኮ ብኽሻ ዶላራት ዝስከም፣ ብመኪንኡ ክሳብ ኣፍ ደገ ገዛኻ ዘብጽሓኪ ሰብኣይ ጥራይ እዩ። ነዚ ከምቶም ካልኦት ድኻታት መሳቱ ብሎክ ኣፋንውዮ" ምስ በለታ ብሓባር ሰሓቓ። ብርኽቲ ክትሰምዐን ጸኒሓ መጽሓፍ ዕጽው ኣቢላ፣ "ልዋም፣ ከምዚ ትበሊ" በለታ ብህዱእ ግን ድማ ብዕቱብ ድምጺ። "ገንዘብ ሎሚ ኣሎ ጽባሕ የለን። ንሓደ ሰብ በቲ ጽባሕ ክጠፍእ ዝኽእል ንዋቱ ዘይኮነስ በቲ ንሓዋሩ ዝነብር ኣተሓሳስብኡ ኢኺ ክትዕቅንዮ ዘለኪ። ፍቕሪ ብገንዘብ ኣይግዛእን እዩ። ንስኺ ግን ኩሉ ግዜ ብዛዕባ ገንዘብ ጥራይ ኢኺ ትሓስቢ። እዚ ኩሉ ትዕቢት ጽቡቕ ኣይኮነን" ኢላ ከም ወትሩ ክትምዕድ ፈተነት። ልዋምን ክብራን ነንሕድሕደን ተጠማሚተን እንደገና ብብርቱዕ ድምጺ ስሒቐን ምስ ወድኣ፣ ልዋም ቅጽል ኣቢላ፣ "እንተ ደሊኺ ንስኺ ነዚ ምስኪን ሰብኣውነትኪ ሒዝኪ ምስ ሓደ ድኻ ተመርዓዊ። ከምዚ ምስኪን ምስኪን ክትጻወቲ ግን ጽባሕ ሓደ ሕልና ዘይብሉ ርጉም ሰብኣይ ተመሪዑ ከየብክየኪ እየ ዝፈርህ" በለታ ብላግጺ። ብርኽቲ ድማ ርግእ ብምባል፣ "ሓዳር ካብ ፈጣሪ እዩ። ደሓር ከኣ ፍቕሪ ናይ ልቢ እምበር ናይ ጁባ ጉዳይ ኣይኮነን። ሕራይ?" ኢላ ብውሽጣ እናሰሓቐት ስቕ በለት። ቃልኣብ ኣብ ወጻኢ ሃገር ንልዕሊ 10 ዓመታት ዝተቐመጠ ወዲ 31 ዓመት ኮይኑ፣ ብጻዕሩ ዝሃብተመ፣ ብስነ ምግባሩ ዝተመስገነ፣ ለዋህን ፍሉይ ስብእናን ዘለዎ መንእሰይ እዩ። ሓደ ምሸት ኣብ ዕረፍቲ ግዜኡ ናብ ኢንስታግራም ኣትዩ ስክሮል እናገበረ፣ ሃንደበት ናይ ልዋም ተፈጥሮኣዊ ጽባቐ ዘርኢ ስእሊ ምስ ረኣየ፣ ስክሮል ምግባር ደው ኣበለ። በዚ ዘመኑ እንዶ ከም ዝበለ ካብ ፊልተር ነጻ ዝኾነ ጽባቐ ኣሎ እዩ ኢሉ እናሓሰበ ናብ ፕሮፋይላ ኣትዩ ተወሳኺ ስእልታትን ቪድዮታትን ልዋም ረኣየ። እናሰሓቐት፣ ፍሕሽው ኢላ፣ ደው ኢላ፣ ኮፍ ኢላ፣ ኣብ መኪና፣ ኣብ መሐንበሲ፣ ኣብ ካልእ ቦታታት ዝተሳእለቶ ፎቶታትን ቪድዮታትን ክርኢ ድሕሪ ምጽንሑ፣ ብኡ ንብኡ መልእኽቲ ሰደደላ። ክሳብ መልእኽቲ ትህቦ ድማ ክጽበ ጀመረ። ልዋም ኩሉ ግዜ ንዝበጽሓ መልእኽቲ ሸለል ከይበለት ትሪኦ ነበረት። መልእኽቲ ምስ ተጻሓፈ፣ ቀልጢፉ መልሲ ከይሃበት ናብቲ ዝጸሓፈላ ሰብ ኣብ ፕሮፋይል ኣትያ ትርኢ። ብድሕሪኣ ድማ መልሲ ክትህብን ዘይክትህብን ትውስን። ልክዕ ከምዚ ድማ ኣብ ፈለማ ናይ ቃልኣብ መልእኽቱ ብዙሕ ኣይተገደሰትሉን። ተወሳኺ ብጽባቐ ዝተማረኸ ወዲ ኢላ ምስ ነብሳ ድሕሪ ምዝራባ ናብ ፕሮፋይላ ኣተወት። ቃልኣብ ኣብ ጥቓ ሓንቲ ዘመናዊትን ክብርትን መኪና ደው ኢሉ ዝተሳእሎ፣ ከምኡ ናብቲ ኣብ ወጻኢ ሃገር ዘሎ ዓቢ ቪላ ገዝኡ ብደገን ብውሽጡን ኮይኑ ተሳኢሉ ኣብ ናይ ኢንስታግራም ኣካውንቱ ዝዘርግሖ ጽቡቕ ስእልታት ምስ ረኣየት፣ ኣዒንታ ከም መብራህቲ በርሀ። ህርመት ልባ እናወሰኸ ብኡ ንብኡ መልሲ ሃበቶ። ቃልኣብ ናይ ልዋም መልእኽቲ ምስ በጽሖ ከምዚ ዓቢ ነገር ዝጭበጥ ኣዝዩ ተሓጎሰ። ካብ ፕሮፋይላ ኣብ ኣፍሪቃ ትነብር ምዃና ስለ ዝተገንዘበ ኣዝያ ጽብቕቲ ምዃና ፍቓደኛ እንድሕር ኮይና ድማ ክላለዩ ዝሓዘ መልእኽቲ ጸሓፈላ። ንስኻ እውን ጽላእ ወዲ ኮንካን ኢላ ልዋም ናይ ድምፂ መልእኽቲ መለሰትሉ። ካብዚ ንደሓር ዕላሎም እናማዕበለ ኸደ። ናይ ልዋም ሕቶታት ኩሎም ብዛዕባ ኣተሓሳስብኡ መንነቱ ዘይኮነስ ብዛዕባ ኣብቲ ዝቕመጠሉ ሃገር ዘጥርዮ ብዝሒ ሃብቲ፣ ዝቕመጠሉ ገዛ፣ ዝዝውራ መኪና ሞዴል፣ ዝጥቀመላ ቴሌፎን ዘመናውነት ጥራይ ትሓቶ ነበረት። ቃልኣብ ድማ ክኸስራ ስለ ዘይደለየ ኩሉ ብቕንዕናን ብግልጽን ይመልሰላ ነበረ። ልዋም ካብ መልክዑ ብዝሓለፈ ሃብታም ምዃኑ ምስ ፈለጠት እሞ ድማ እቲ ናብ ወጻኢ ሃገር ናይ ምኻድ ትምኒታ ምስኡ ተመሪዓ ጭቡጥ ክኸውን ምስ ዝኽእል ምስ ኣረጋገጸት ብፍቕሩ ጽልል ከም ዝበለት ክተምስል ጀመረት። ቃልኣብ ልዋም ብሓቂ ከም ዘፍቅሮ ተሓሲቡ ነቲ ዓመታት ጽዒሩሉ ገንዘብ ከም ማይ ክኽዕወላ ጀመረ። ካብ መሳቱ ከይትንእስ ኢሉ እቲ ኣብ ዕዳጋ ዝወጸ ዘበለ ሞዴል ቴሌፎን ገዚኡ ይሰደላ። ንጽባቐኣ መሐለዊ ካብቶም ክቡራት ዝበሃሉ ናይ መመላኽዒ ነገራት ከም ሂዩማን ሄር፣ ጨና፣ ክዳውንቲ፣ ጫማታትን ዝኣመሰሉ ይእዝዘላ። ናይ ኣፓርትመንት ዓመታዊ ክራይ ገዛ ሸፊንላ። ሓንቲ ዝጎደላ ነገር እኳ ኣይነበረን። ልዋም እቲ ኩሉ ዝተላእኸላ ንብረት ክትረክብ ከላ ብዙሕ ኣይትግረምን ወይ ኣይትሕጎስን ነይራ። የግዳስ እቲ ካልኦት ኣወዳት ክገብሩላ ዘይከኣሉ ናይ ወጻኢ ፕሮሰስ ክጅምረላ መታን ናብ ቃልኣብ ደዊላ፣ የፍቅረካ እየ፣ እንታይ ክሳብ ዝኾነ ኢኻ ትርእየኒ ዘለኻ? ንዓኻ ዝረኽበላ መዓልቲ ብምንፋቕ ይህሰ ኣለኹ። በጃኻ ቀልጢፍካ መጺኻ ተመርዓወኒ፣ ወይስ ኣብኡ ሰበይቲ ኣላትካ እያ? እናበለት ብጥዑም ቃላት ትምዝምዞ ነበረት። ብቪድዮ ክዕልሉ ከለዉ ቃልኣብ ብናፍቖት ክሪኣ ከሎ፣ ልዋም ግን ነቲ ንሱ ተኸዲንዎ ዘሎ ክዳን፣ ሰዓት ወይ ድማ ኣብ ድሕሪኡ ዝረአ ዘመናዊ ናይ ገዛ ኣቑሑት እናረኣየት ክቡር ምዃኑን ዘይምዃኑን ትሓስብ ነበረት። ሓደ ምሸት ቃልኣብ ብናፍቖት ተሳዒሩ፣ ልዋም፣ እዚ ኩሉ ናይ ቪድዮ ዝርርብን ናይ ርሕቀት ፍቕርናን ይኣክል። ኣነ ንበይነይ ምዃን ተመኒኒ ኣሎ። ከምቲ ትደልዮ ናብ ኣዲስ ኣበባ መጺአ ነቲ ክሳብ ሎሚ ዝሰማዕክዮ ዘይኮነስ ካብኡ ዝበልጽ ኩሉ ሰብ ዝዛረበሉ ብዓቢ ድምቀትን ብዙሕ ወጻእን ዓቢ መርዓ ክንገብር ኢና በላ። ልዋም ነዚ ምስ ሰምዐት ብታሕጓስ ኣብ ሰማያ ሰማይ በረረት። ልባ ዝተሓጎሰት ግን ንቃልኣብ ስለ ዝረኸበቶ ወይ ስለ ትምርዖ ዘላ ዘይኮነስ ነቲ ኣብ ኣዲስ ኣበባ ክካየድ ዝሓሰበቶ ናይዚ ዓመት ዝበለጸ ተባሂሉ ኣብ ሶሻል ሜድያ ቫይራል ዝወጽእ መርዓ ብድሕሪኡ ናብቲ ትሓልሞ ሃገር ክትሰግር ምዃና ብምሕሳብ እዩ። ቃልኣብ ብዛዕባ ሓበራዊ ህይወቶምን ሓላፍነትን ክዛረብ ከሎ ንሳ ግን ነቲ ትሕዝትኡ እምበር ስብእንኡን ኣተሓሳስብኡን ከቶ ብልባ ሪኣቶ ኣይትፈልጥን። ዘገድሳ እውን ኣይትመስልን ነይራ። ንሳ እትሪኦ ዝነበረት ዝምርዓዋ ሰብኣይ ዘይኮነስ ነታ ናብ ሕልማ እተብጽሓ ወርቃዊት ዕድል ጥራይ እዩ ነይሩ። ድሕሪ ክልተ ወርሒ ቃልኣብ ንመርዓ ዝኾኑ ምድላዋት ወዲኡ ናብ ኣዲስ ኣበባ መጸ። ኣብ ቦሌ ኤርፖርት ክወርድ ከሎ ልዋም ምስ ክልቲኤን መሓዙታ ኮይና ብዝለዓለ ድምቀት ተቐበለቶ። ብኣካል ምስ ረኣየቶ ካብቲ ኣብ ስእሊ ንላዕሊ ጽቡቕን ምጭውን ናይ ስፖርተኛ ቁመና ዘለዎን ኮይኑ ረኸበቶ። ቃልኣብ እውን ካብ ስእሊ ዝያዳ ሕልፊ ጽብቕቲ ምዃና ኣረጋጊጹ ተሓጎሰ። ቃልኣብ ኣብ ኣዲስ ኣበባ ካብ ዝመጽእ ንልዋም ንመሓዙታን ከም ኣሓቱ ይሓስበንን ብሓለፋ ይከናኸነን ነበረ። ናብቶም ዝኸበሩ ሆቴላትን መዘናግዒታትን ይወስደን። ልዋም ዝጠለበቶ ዘበለ ኩሉ ነገር ይገዝኣላ ነበረ። ልዋምን ክብርሃን ናይ ቃልኣብ ተግባር ከም ግዴትኡ እዩ ክሓስብኦ ከለዋ፣ ብርኽቲ ግን እቲ ኩሉ ተግባሩ ብትኩረት ትዕዘቦ ነበረት። ትሕትንኡ፣ ኣዘራርብኡ፣ ንኣገልገልቲ ሆቴል ዘለዎ ኣኽብሮትን ሓልዮትን ብሓቂ የደንቓ ነበረ። ብኣንጻሩ ግን ልዋም ኣተሓሕዛኣ ካልእ እዩ ነይሩ። ልዋም ብዛዕባ መጻኢ ህይወቶም፣ ብዛዕባ ስድራ ቤቱ ወይ ብዛዕባ ሓሳባቱ ተገዲሳ ክትሓቶ ኣይተሰምዐትን። ኩሉ ግዜ ትዛረቦ ዝነበረት፣ እታ መኪናና ንመን ገዲፍካያ መጺኻ? እቲ ቪላ ገዛና ክንደይ ክፍልታት ኣለዎ? ክንደይ ዶላር ሒዝካ መጺኻ? ዝብል ጥራይ እዩ ነይሩ። ብርኽቲ እዚ ኩሉ ምስ ተገንዘበት፣ እዚ ወዲ እዚ ንልዋም ኣይግብኣን እዩ። ንሳ ብዘይካ ጅቡኡ ካልእ ኣይረኣያን እዩ ኢላ ትሓስብ ነበረት። ቃልኣብ ምስ መጸ፣ ኣብ ውሽጢ ሓጺር ግዜ እቲ ምድላው መርዓ ብዕሊ ተጀመረ። እቲ መርዓ ኣብ ሓደ ካብቶም ዝኸበሩ ሆቴላት ኣዲስ ኣበባ ንኽካየድ ኣዳራሽ ተታሕዘ። ዕርቡን እውን ተኸፍለ። ቃልኣብ እናሓደረ ብዛዕባ ልዋም ሓደ ነገር ይስምዖ ነበረ። ምስ ልዋም ዝያዳ ግዜ ከሕልፍ ከሎ ሓደ ዝጎደለ ነገር ከም ዘሎ የስተውዕል ነበረ። ልዋም ብዛዕባኡ ዘይኮነስ ብዛዕባ እቲ ክህባ ዝኽእል ነገራት ጥራይ ከም እትግደስ ኣስተውዓለ። ንዓይ ድያ ትፈቱ ወይስ ነቲ ዝህባ ዘለኹ ነገር? ዝብል ሕቶ ኣብ ኣእምሮኡ ከም ደወል ክቃጨል ጀመረ። ሽዑ ድማ ናይ መርዓ ካርዲ ከይተሓትመ ንኽጸንሕ ዝኣዘዘ። እቲ መርዓ ንኽፍጸም ዝተወሰነሉ መዓልቲ ክልተ ሰሙን ጥራይ ምስ ተረፎ፣ ልዋም ኣብቲ ክቡር ኣፓርትመንት ምስ መሓዙታ ኮይነን ነቲ ዝተገዝአ ክቡር ናይ መርዓ ክዳን እናረኣያን እናዓቀናን ስእልታት ይሰኣላን ይሕጎሳን ነበራ። ሓደ ምሸት ቃልኣብ ንሰለስቲኤን ኣብ ሓደ ሰብ ዘይበዝሖ ካፈ ጸውዐን። ገጹ ከምቲ ናይ ቀደም ሓጎስ ኣይነበሮን። ኣዒንቱ ጓሂ ይንበቦም፣ ኣእዳዉ ድማ ይንቅጥቀጡ ነበሩ። ኣብ መንጎኦም ዘፍርሕ ጸጥታ ሰፈነ። ልዋም ኢሉ ቃልኣብ ዘረብኡ ጀመረ። ድምጹ ትሕት ዝበለ ነበረ። ሓደ ዓቢ ሓቂ ኣብ ቅድሚ መሓዙትኪ ክነግረኪ። ክሳብ ዝምርዓወኪ ክሓብኣልኪ ሓሲበ ነይረ፣ ግን ሕልናይ ዕረፍቲ ከሊኡኒ በለ። ልዋም ሰንቢዳ ኣዒንታ ካብ ቴሌፎን ኣልዒላ፣ እንታይ ሓቂ እዩ ቃልኣብ? እንታይ ኮንካ? በለቶ። ቃልኣብ ኣዒንቱ ናብ ባይታ ተኺሉ፣ እቲ ኣብ ኢንስታግራም ዝረኣኽዮ ቪላ ገዛ፣ እታ መኪና፣ እዚ ክቡር ቴሌፎንን ሰዓትን ከይተረፈ ናተይ ኣይኮነን በላ። ልዋም ምስ ክብራ ተጠማመታ። እንታይ ማለትካ እዩ? በለት ልዋም ብሕርቃን። ኣነ ከምዚ ትሓስብዮ ሃብታም ኣይኮንኩን ልዋም፣ በለ ቃልኣብ ብትሕትና። ኣብ ወጻኢ ሃገር ኮይነ ንስድራይ ብምእላይ ብኽንደይ ጻዕሪ ዝነብር ምስኪን እየ። እዚ ኩሉ ዝልእኸልኪ ዝነበርኩ ገንዘብ፣ ዝገዛእኹልኪ ክቡራት ነገራት፣ ንመርዓና ኢለ ዝገበርኩ ወጻኢታት፣ ኩሉ ምሉ ካብ ኣዕሩኽተይን ካብ ባንክን ዝተለቃሕክዎ እዩ። ምቅርቲ፣ መርዓና ከምቲ ፕላን ዝገበርናዮ ተጸጊመ ከሕልፎ እየ። ግን እቲ ዝሓለምክዮ ሃብትን ናብራን ክህበኪ ኣይክእልን። ናብቲ ዝነብረሉ ሃገር ምስ ወሰድኩኺ ክልቴና ሓቢርና ጽዒርና ክንህብትም ንኽእል ኢና። ሓንቲ ጸባብ ገዛ ክራይ ሒዝና ናብራና ካብ ዜሮ ክንጅምር ንኽእል ኢና። ብሓንሳብ ምስ እንኸውን ኩሉ ክንዕወት ኢና። ትቕበልኒ ዶ? እንታይ ትብሊ? ኢሉ ሓተተ ቃልኣብ። ልዋም ካብ ኮፍ ዝበለቶ ተንሲኣ ነቲ ጠረጴዛ ብሕርቃን ሃረመቶ። ገጻ ብቁጥዐ ተቐይሩ ነዛ ክትሪኦ ጸልኣቶ። ንስኻ ንዓይ ንልዋም ክተታልለኒ? ኢላ ብጓሂ ዘይኮነስ ብንዕቀት ጨደረት። ግዜይ ዘቃጸልካለይ ይኣክል። እዚ ኩሉ ግዜ ኣብ ሓደ ድኻ ትሕቲ ሰብ ዝኾነ የጥፊኤዮ? ኣብ ወጻኢ ኬድና ጸባብ ገዛ ተኻሪና ብሓባር ሰሪሕና ክንልወጥ ምሽ ዶ? ምስላኺ ዝጅምሮ ሓድሽ ናብራ የብለይን። መርዓና ካብዛ ሰዓት እዚኣ ጀሚሩ ፈሪሱ ኣሎ። ኢላ ክትከይድ ክትብል ቃልኣብ ብኢዳ ሒዙ ደው ኣበላ። ገጹ ብጓሂ ተዋሒጡ፣ ልዋም በጃኺ፣ ፍቕርና ይዓቢ፣ ስለ መጻኢና ሕሰቢ፣ ሓቢርና ክንልወጥ ንኽእል ኢና ኢሉ ክልምና ፈተነ። ኣታ ልግስ፣ ከይትሓስቦ ኢላ ንዕቀት ብዝመልኦ ኣገባብ ገጻ ጠውያ ገዲፋቶ ወጸት። ክብራ እውን ተንሲኣ፣ ይቕሬታ ቃልኣብ፣ ንስኻ ቅኑዕ ሰብ ኢኻ፣ ግን ኣነ ኣብ ጎኒ መሓዛይ እየ ክኸውን ዘለኒ ኢላቶ ደድሕሪኣ ሰዓበት። ኣብቲ ካፈ ቃልኣብን ብርኽትን ጥራይ ተረፉ። ቃልኣብ ኣብ ወንበሩ ተደጊፉ ኣምሪሩ ክሓስብ ጀመረ። ብርኽቲ ብሓልዮት እናጠመተቶ፣ ኣጆኻ ቃልኣብ በለቶ ብለውሃት። ገንዘብ ኩሉ ነገር ኣይኮነን። እቲ ሓቀኛ ፍቕሪ ትርዳእ፣ ልዕሊ ገንዘብ ፍቕሪ ትርዳእ ጓል ሓደ መዓልቲ ክትረኽባ ኢኻ። ብገንዘብካ ዘይኮነስ በዚ ቅኑዕ ኣተሓሳስባኻን እትፈትወካ ጓል ኣይክትስእንን ኢኻ። ክሳብ ዝደለኻኒ ድማ ኣነ ምሳኻ ኣለኹ። ከም ሓፍትኻ ኮይነ ኣጆኻ ክብለካ እየ በለቶ። ብርኽቲ ኣብ ቃላ ጸኒዓ ንዝቐጸለ መዓልታት ንቃልኣብ ብምጽንናዕን ብምድጋፍን ኣሕለፈቶ። ልዋም ድማ ነዚ ምስ ሰምዐት ብጣዕሚ ሓረቐት። ንስኺ ካባይ ነቲ ዕጹፍ መሪጽኪ ምስቲ ድኻ ትውዕሊ ኣለኺ? ካብ ገዛይ ውጽለይ ብምባል ንብርኽቲ ካብቲ ኣፓርትመንት ሰጎጎታ። ብርኽቲ ንብዓታ እናደረዘት ክዳውንታ ሒዛ ናብ ናይ ሓደ ዘመዳ ገዛ ከደት። ግን ዋላ ንገዛእ ርእሳ ተጸጊማ እንከላ ንቃልኣብ ምሕጋዝ ኣይገደፈቶን ነይራ። ቃልኣብ ድማ ተስፋ ከይቆረጸ ንልዋም ይልምና ነበረ። ንሳ ግን ትዝልፎን ተስፍኡ ትሰብሮን ነበረት። መርዓ ዝተቖጽረሉ ዕለት ሰሙን ክተርፎ ቃልኣብ ንልዋምን ክብራን ንመወዳእታ ግዜ ናይ መፋነዊ ድራር ከድርረን ኢሉ ናብ ሓደ ክቡር ሆቴል ዓደመን። ልዋም ምስ ክብራ፣ እንታይ ክብለና ደልዩ እዚ ድርባይ? ንኺድ ንስምዓዮ ኢለን ብንዕቀት እናተዛረባ ናብቲ ዝዓደመን ሆቴል ኣምርሓ። ኣብቲ ሆቴል ቃልኣብ ንብርኽቲ እውን ጸዊዕዋ ነበረ። ኩሎም ኣብ ሓደ ዙርያ ጠረጴዛ ኮፍ ምስ በሉ፣ ልዋም ብትዕቢት ተመሊኣ ትርእዮ ነበረት። ቃልኣብ ኣብ ገጹ ዝነበረ ጓህን ጭንቀትን ጠፊኡ ብርእሰ ምትእምማን ተመሊኡ ነበረ። ልዋም፣ ክብራ፣ ከምኡውን ብርኽቲ፣ ዕድመይ ኣኽቢርክን ስለ ዝመጻኽን የቐንየለይ ኢሉ ቃልኣብ ንኻልኢት ስቕ ምስ በለ ቀጸለ። ልዋም፣ ሓደ ሓቂ ክነግረኪ እደሊ። ቅድሚ ቁሩብ መዓልታት ዝነገርኩኺ ኩሉ ሓሶት እዩ ነይሩ በላ። ልዋም ብስንባደ ኣዒንታ ኣፍጢጣ፣ እንታይ ማለትካ እዩ በለቶ። ማለተይ ኣነ ድኻ ኣይኮንኩን ልዋም። እቲ ኣብ ኢንስታግራም ዝረኣኽዮ ገዛ ናተይ እዩ። ብጀካ ንሱ ካልእ ገዛ እውን ኣለኒ። እታ መኪና እውን ናተይ እያ። ብጀካ ንሳ ንዓኺ ምስ ተመርዓኹ ሳፕራይዝ ክገብረኪ ሓሲበ ዝገዛእኽዋ ሓዳስ ሞዴልን ክብርትን መኪና ኣላትኒ። ኣብ ባንክ ዘለኒ ገንዘብ ቆጺርኪ ዘይትውድእዮ እዩ በላ። ልዋምን ክብራን ብስንባደ ኣፈን ከፈታ። ፕራንክ ዝገብረን ዘለዎ ኮይኑ ተሰምዐን። ቃልኣብ ቀጸለ። ንዓይ ዲኺ ኣፍቂርክኒ ዋላ ንገንዘበይ ንምፍላጥ ኢለ ቀሊል ፈተና ፈቲነኪ ነይረ። ሓቀኛ መንነትኪ ክፈልጥ ዘይኣነ መሲለ ክቐርበኪ ፈቲነ። ንስኺ ግን ኣብቲ ፈታኒ ዝኾነ ግዜ ኣብ ክንዲ ምሳይ ጠጠው ትብሊ ጸሪፍክንን ኣዋሪድክንን ሕቖ ሂብክኒ። ፍቕሪ ንዓኺ ብዶላርን ክቡራት ነገራትን ዝዕቀን ምዃኑ ድማ ኣረጋጊጸ ኣለኹ። በዛ ቀላል ፈተናይ ድማ ወዲቕኪ ኢኺ በላ። ልዋም ብሕፍረት ኣብ ጽፍራ ክትኣቱ ደለየት። እቲ ዝሓለመቶ ኩሉ ሃብቲ ብሰንኪ ስሱዕ ባህርያታ ካብ ኢዳ ይሞልቃ ከም ዘሎ ምስ ተሰወጣ ልባ ብጣዕሳ ክትልብለብ ጀመረት። ቃልኣብ ገጹ ናብ ብርኽቲ ኣዞረ። ብርኽቲ ብድንጋጸ ትጥምቶ ነበረት። ናብኣ ቀሪቡ ብሓደ ብርኩ ተንበርከኸ። ካብ ጅብኡ ሓንቲ ማራኺት ናይ ኣልማዝ ሕዋስ ዘለዋ ቀለቤት ኣውጽአ። ብርኽቲ፣ ንስኺ ኣብቲ በዳሂ ዝኾነኒ ግዜ ኣብ ጎነይ ደው ኢልኪ። ሰብኣውነትክን ቅኑዕ ልቦናኽን ካብ ዝኾነ ጽባቐ ንላዕሊ ማሪኹኒ እዩ። ብሓቂ እታ ተድልየኒ ዓይነት ጓል ንስኺ ኢኺ። ንኽትምርዓውኒ ፍቓደኛ ዲኺ? ኢሉ ንመርዓ ሓተታ። ብርኽቲ ናይ ሓጎስ ንብዓት እናነብዐት፣ እወ ቃልኣብ በለቶ። ልዋም ነዚ ክትርኢ ዓቕሚ ስለ ዘይነበራ ካብ ጣዕሳን ቁጥዐን ዝተላዕለ እናበኸየት ካብቲ ሆቴል ሃዲማ ወጸት። ክብራ ግን ጸኒሓ፣ እንቋዕ ሓጎሰኩም ብርኽቲ፣ ይግባኣኪ እዩ ኢላ ሰናይ ትምኒታ ገሊጻትሎም ወጸት። እቶም ኣዳለውቲ መርዓ ናይ ዕድመ ካርድ ከሕትሙ ንቃልኣብ ሽም እታ መርዓት ክነግሮ ምስ ሓተትዎ፣ ብርኽቲ ሃይለ ኢሉ ብኹርዓት ነገሮም። እቲ ናይ ዕድመ ካርድ ተሓቲሙ ኣብቲ ዝኸበረ ሆቴል ተታሒዙ ዝነበረ ኣዳራሽ ከምቲ ፕላን ዝተገብረ መርዓ ብድምቀት ተመሊኡ መርዓ ተጸንበለ። ግን እታ ብጻዕዳ ቬሎ ተሰሊማ ብኽብረት ብኣፍ ደገ ዝኣተወት መርዓ ልዋም ዘይኮነትስ ብርኽቲ ነበረት። ልዋም ድማ ብመልክዓ እናተመክሐት ንነብሳ ከም ዓባይን ህብብትን ትርኢ ከም ዘይነበረት፣ ግዜ ናይ ኩሉ ፈራዲ ስለ ዝኾነ ንልዋም እውን ዋጋ ትምክሕታን ስስዓን ዓስባ ኣይከልኣን። ተፈጸመ። ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ ንሎሚ ሒዝናልኩም ዝመፀና ትሕዝቶ ነዚ ይመስል ነይሩ። ኣብዚ ቻነል ሓደሽቲ እንተኾይንኩም ሳብስክራይብ ብምግባር ኣባላት ስድራ ቤት ክትኮኑ ንምሕፀነኩም። ነዚ ቪድዮ ላይክ፣ ሼር ብምግባር ድማ ምትብባዕኩም ኣይፈለየና። ብዝተረፈ ኣበይ ሃገር ኮይንኩም ነዚ ትሕዝቶ ትከታተልዎ ኣለኹም ድማ ኣብ ቦታ ኮመንት ግደፉልና። ሰናይ መዓልቲ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ፀረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቐንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ፀረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቐንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።